ዛير تي في عبد مكة تركبوا كبراتن كبران كم يتمسوا لهم حامس شرحتاس مشال سرالو زينات وش تنواتسعنا إنه كتكاترنا بخبر سعد من عم تخلي كم تلمود بعرس تزينا كفله على ملخاوي معلتي في الريال من حمد بدرجة هجر لومي تذكرة عب عصب مس بهلاون ظهريون ورشاتات زلال المدب تقايدو كفلي توريزم زبا عن سبا مدباتون المدفع عب زحجز وطن زاتيو منقسي نيجا بفرنساوي كوبانيا أورانو ككاين مسألة نتفتات عندنا يورانيوم كقطعة جميرو سراويت سوريا عن سارتون بأمريكان تركن زدقفوا عطقات زكايدو سرحيتات أسفحوا أبو دوباوي معراب إيران حمشة بشمون توريكتر من الكفكات فدري تخزيتو بزرزرات وكنساكر على ملخاوي معلتي في الرياض من حمد بدرجة هجر أبو زبا ماكل تذكرة كوزوار كواس منيستر حرشات بصحنا حبرتات ملكة أبساب تواعيد له دانايت قبل هوت كتاربع على ملخاوي معلتي في الرياض من حمد نمكن خان نمرمر نكتاتل نمحادر بزبل تيما بدرجة هجر نفلما أوان لومي حموشة حساسة بعد درشوتي الماي نفحي تذكرام أبتي مخفتي نايت مدب حلافي هجراو تكال حرشاو مرمر أتو تسقاي برهانا أبز اسمعو مدرة أبز حلفة سالسان كلتن عمتات هجراوي تكال حرشاو مرمر حالحالة كابز سلاسلوم نتفتات أبك أمصوتات حمدن ماين كمون درو أنفساسن دخوعي مرمراو سراحات مكيات كمزة تغالي زد قصة أتو تسقاي كابش حين جاتي 299 كساب كلتشن إسنان 4 كارتا عينت حمد نه 50,000 هكتار كم زترالو قليصوم نبيت صحفت ودب مقبن حرشان اب إيرترا وكيلو مدر زسمعه أتو تيدروس سولومون بوغنو حمد زل على بزحنات هوتاوين زونن أزيو مستيراوي سرعة محدروس لزغونة كتسالنت عالمنا أب مستيرات حمد كم زمركوس قليصوم أبتا قطامي بزعبا كنكن حمد قمقام محدران كتتلنت عنا حمد صلوان اتفتات معك أب ماين حمدن أب مدنفع فريا منت حمد مقوط اتقار بجوا من نزتة تقع حمد أقداسنت لاباراتوري أب محست عنا حمد كمون صلوا بهريا ودخوعي أب مدنفع أفراي حوصاوي حمد أب زبلون كالو زعباتاتن وراء تقريبون تزتيلون أب هقراوي تكال حرشا مرمر حالحالة دايركتر جنفر مرمر محدرا بهريا وتسقاتات أتو سامي البرخة أبزهبو مزازة مقال مريت مسرت هوت ود سب سلا زغونه قصالي مكتتال كغبرلو كم زغبا اسخخيروم اب عصب مس بهلاون بهرياون ورشاتات زلالن معقابو كغبر زلون نطفاتات سدسس المدب تخايدو وكرينا احمد داني محمد زدالو صبصب ابراهيم عند مريم قربوي كفلي بهلن سبورتن زوبا دوبا وقيح بحري ابتو زوبا زركب بهلاون بهرياون ورشاتات نمللاي زعلم مدرخ وديبوم حلاف أحد قرصتات أتو محمد علي أبز قربو ورقت أبتو زبان نوح عدم زلوهم تنكساقسن زين كساقسن تنتاوين قرصتات كم زلو بفلاي مجزاتو أسرات أبوزح كبابيتات كم زركبو بمتكاس كم أكل هجراو تاريخن مننتن أقداسنتهم لعل سلازخونه بقبو كعقبو أزخاخيروم وانا دايكتر كفلي بهلن سبورتن ويزيرو حوا محمد بقداء ركب بهلاو ورشاتات كعقب زكاية سعري بوزح زترفو قوانتلو زاقيت استعمق قليل كم زي كونه بمحبات نسفح مصنعتي ما بقس زخون دحساسات ابسنت انتاون تاريخاون بوتاتات تغيرو خمزلو غليصام بخال وغن چنفر سبورت اب زكايدو عمتاو گمگام زبزحا فدرشنات سروع وددرات كم زكايدا بدرجه هاجر اب زنبره وددرات دما تساتافنتن كم زرغاغص حبيروم حلاف چنفر اتو ابراهيم صالح بوغونو ابتو زوبا زكايد سبورتاو مدبات كوماو سرتن وحس منچ اتاون كهلو سبغاغص سراح فرا يركبو كمزلو انصيروم محدار زوبا امباسادر محمد سعيد مانتاي اب كلتيو اغاطاميتات ترخيبو ابزسمعو قال بهلاون تاريخاون حدقتات كعقب بتحده من اسيات بسبورت خنوصو دما بتخالق متحجاز زحتت عمام سلازغونه نادماعنت زوطن مدباتنا كله دغف كم زدلي اغنزيبوم
ኣባላት ቦርድ ሃገራዊ ማሕበር ደቂ ኣንስትዮ ኤርትራ ዞባ ማእከል ከምኡውን ኣባላት ሃማድያ ኣብ ሚኒስትሪታት ፌደሬሽናትን ራሕተኛታት ምምሕዳር ዞባ ማእከልን ብ4 ታሕሳስ ኣብ ኣስመራ ኣብ ዘካየድዎ ኣኼባ ዓመታዊ ንጥፈታትን ብምግምጋም ኣብ መርበብ 2025 ዘቴን ኣብታ ኣኼባ ብዛዕባ ዝተሰላሰለ ንጥፈታት ስራሕ ዝርዝራዊ ጸብጻባት ክቐርብ እንከሎ ኣብ ምሕያል ውዳቤ ማሕበርን ምብራኽ ኩሉ መድያዊ ንቕሓትን ተሳትፎን ደቂ ኣንስትዮን ዝተዓመ መደባት ጽቡቕ ገስካስ ከም ዘርአየ ተገምጊሙ ተሳተፍቲ ኣብ ዘካየድኦ ዘተ ኣብ 2025 ኣብ ንቕሓትን ውዳበን ዘተኮረ ንጥፈታት ዓይነታውን ጸላውን ንምግባሩ ብዕቱብ ክስራሕ ከምኡውን ኣብ 2024 ዘይተተግበሩ መደባት ንምትግባር ክስራሕ ኣብ ሓበራዊ መረዳእታ በጺሐን ኣብ መወዳእታ ድማ ተሳታፍነት ደቂ ኣንስትዮ ኣብ ጽፍሕታት ሓላፍነት ንምዕዛዝ ክስራሕ ሃማድያ ኣብ ብቕዓት መሪሕነት ዘተኮረ ስልጠናታት ክውድብ ኣብነታዊ ሰራሕተኛታት ደቂ ኣንስትዮ ንምምልማል ድማ ጎስጓሳት ክካየድ ዝብል ሓሳባት ኣቕሪበን ክፍሊ ቱሪዝም ዞባ ዓንሰባ መደባቱ ንምንፋዕ ኣብ ዝሕግዝ ውጥን ኣብ ከተማ ከረን ኣብ ዘካየዱ ኣኼባ ዘትዩ ወኪልና ኣልማዝ ወልደ ገብርኤል ተወሰኸ ጸብጻብ ኣለዋ ሳምራይት ሊቪያ ከተቕርበያ ክፍሊ ቱሪዝም ዞባ ዓንሰባ ብ3 ታሕሳስ ኣብ ከረን ኣብ ዘቃንዖ ኣኼባ መደባቱ ንምድንፋዕን ጽፈት ዝወሃብ ኣገልግሎት ንምርጋጽ ከም ዝሰርሕ ገሊጹ ዋና ዳይሬክተር ናይቲ ክፍሊ ኣቶ ሳልም ዓሊ ኣብ ዘስምዖ ቃል እቲ ዕላማ ብልጫታትካን ድኻማትካን ኣለሊኻን ፈዊስካን ንዝበለጸ ውጽኢት ብውህደት ንምስራሕ ስለ ዝኾነ ኩሎም ናይ ስራሕ መሻርክቲ ኣበርክቶም ክዕዝዙ ኣዘኻኺሩ ኣብ ትካል ወሃብቲ ኣገልግሎት ንዝካየድ ስሩዕ ናይ ምቁጻር ስራሕ ብዝምልከት ኣብ ዘቐረበ ጸብጻብ ኣብ 2024 ካብተን ዘለዋ 748 ኣብተን 294 ጥራይ ቁጽጽር ከም ተኻይደ ክገልጽ ከሎ እዚ 39 ሚእታዊ ጥራይ ስለ ዝኾነ ኣብ መጻኢ ብዝለዓለ ክስርሓሉን ኣፍልጦ ወሃብቲ ኣገልግሎት ንምብራኽ ዝካየድ ጻዕርታት ክሒልን መዘኻኸሪ ቀሪቡ ኣብዚ ዓመት እዚ ንወነንትን ኣካየትን ትካላት ኣብ ምምሕያሽ ዝወሃብ ኣገልግሎት ዘተኮረ ስልጠናታት ከም እተወደበን ኣብ መጻኢ ንምስፍሑ መደብ ከም ዘለውን ተገሊጹ ተሳተፍቲ ኣብ ዘካየድዎ ዘተ ጸጋታት መስሕብ ቱሪዝም ክጽናዕን ክስነድን ጽገና ዘልዮም ቱሪዝማዊ ቦታታት ተለልዮም ክጽገኑ ንመጓሳጎሲ ዝኾኑ ጽሑፋት ክዳሎ ብዛዕባ ጸጋታት ቱሪዝም ሃገርና ኣብ ኣብያተ ትምህርቲ ጎስጓሳት ክካየድ ከምኡውን ብቕዓት ትካላት ወሃብቲ ኣገልግሎት ንምዕባይ ብዝሓለ ክስራሕ ተላብዮም ኣብ መወዳእታ ቱሪዝማዊ ጸጋታት ንኡስ ዞባታት ዓተከሌዛን ዒላበሪዒድ ከረን ሓጋዝ ሓበሮን ኣስማጥን ብመጽናዕቲ ክስነድ ከምኡውን ኣብ ምዕቃብን ምክልኻልን ጸጋታት ዘተኮረ ርክባት ክካየድ ካብ ናይ መጻኢ መደባት ከም ዝኾነ በሪሁ ኣብ ኣቑረት ጥዕና ተምሃሮ ብምክትታል ሕማማትን ሳዕቤናትን ንምክልኻል ዝዓለመ ብጨናፍር ሚኒስትርታት ትምህርትን ጥዕናን ዝተወደበ ስልጠና ኣብ መላእ ዞባ ጋሽባርካ ንዝነጥፉ ሓለፍቲ ኣብያተ ጽሕፈት ትምህርቲ ከምኡውን ንርእሰ መምህራን ኣብያተ ትምህርቲ ማእከላይን ካልኣይን ደረጃ ተዋሂቡ ኣብቲ ብ30 ሓዳርን 1 ታሕሳስን ብሞያውያን ጥዕና ዝተዋሃበ ስልጠና ኣብ ምክትታል ኣእምሮኣዊ ምዕባልን ተመሓላለፍቲ ሕማማትን መመላኽዒ ተባሂሉ ንቆርበት ዘበላሹ ኬሚካላት ከምኡውን ኣብ ባህላዊ መድሃኒታትን ጥዕናዊ ሳዕቤናቱን ዘተኮረ ጽሑፋት ቀሪቡ ሓላፊ ጨንፈር ጥዕና ዶክተር ሓየሎም ኪዳነ እቲ ስልጠና ናብ መምህራን ዝቐንዓሉ ቀንዲ ምኽንያት ንቕሓቶም ኣብ ምክትታል ጥዕና ተምሃሮ ኣበሪኾም ኣበርክተው ንኽገብሩ ከም ዝኾነ ኣብሪሆም ኣብ ጨንፈር ትምህርቲ ሓላፊ ኣሃዱ ባህሊ ስፖርትን ጥዕናን መምህር ሰለሞን ተኽለ ሃይማኖት ብወገኑ መምህር ድርብ ሓላፍነት መምህርን ወላድን ስለ ዝስከም ኣብ ተምሃሮ ዝረኣዩ ጸገማት ጥዕና ብኣጋብ ብምልላይ ናብ ትካላት ጥዕና ንምቕራብ ዝሕግዝ ተራ ክህልዎም ከም ዝግባእ ኣነጺሩ ሓላፊ ጨንፈር ትምህርቲ ዞባ ጋሽባርካ መምህር መሐመድ ዓሊ ኢብራሂም ድማ ጥዕና ተምሃሮ ምርግጋጽ ኣካል ምውሓስ ድሕነት ሕብረተሰብ ስለ ዝኾነ እቲ ስልጠና ኣገዳስነቱ ልዑል ከም ዝኾነ ብምግላጽ ዕቱብ ምክትታል ሓለፍቲ ትምህርትን መምህራንን ክሕይል ኣዘኻኺሩ ቤት ጽሕፈት ትምህርቲ ንኡስ ዞባ እምኒ ሓይሊ ብ29 ሕዳር ገስጋስ መደባት ትምህርቲ ንዓበይቲ ኣብ ዝገምገመሉ ዝተረኽበ ውጽኢት ኣተባባዒ ምዃኑ ገሊጹ ሓላፊ ስነ ምህርና መምህር ተኻስተ ገብረ ክርስቶስ ኣብ ዘቐረቦ ጸብጻብ ኣብያተ ትምህርቲ 2023-2024 ኣብ 4 ንቑጣታት ኣገልግሎት ትምህርቲ ንዓበይቲ ከም እተዋህበ ብምጥቃስ ንምስፍሑ መደብ ከም ዘሎ ኣብሪሁ ሓላፊ ኣገልግሎት ትምህርቲ መምህር መሪሕ ኪሮስ ብወገኑ እቲ መደብ ዝያዳ ኣድማዒ ንክኸውን ወለዲ ዕድመኦም ንትምህርቲ ዝኣኸለ ደቆም ናብ ስሩዕ ኣብያተ ትምህርቲ ክልእኩ እቶም ናይ ትምህርቲ ዕድል ዘይረኸቡ ካብ 25 ዓመት ንላዕሊ ዘለዉ ድማ ናብቲ ዝተዳለወ ነቑጣታት ትምህርቲ ንዓበይቲ ምእንቲ ክጽንበሩ ምምሕዳራት ኣድላይ መተሓብባር ክገብራ ኣዘኻኺሩ ኣዋሃዲ መደብ ትምህርቲ ንዓበይቲ ኣብ ዞባ ደቡብ መምህር በላይ ኑር ሕሴን ብወገኑ
ኣብቲ ንኡ ዞባ ዕድል ትምህርቲ ዘይረኸቡ ኣለሊኻ ናብ ማኣዲ ትምህርቲ ንምቕራቦም ስበጋገሰ ዕማም እቲ ዝድለ ውፅኢት ንክህብ ምስ ኣካላት መንግስትን ግንባርን ተዋሒዱ ክስራሕ ኣተሓሳሲቡ ኣብ መወዳእታ ጊዜያዊት ኣመሓዳሪት ንኡ ዞባ እምኒ ሓይሊ ወይዘሮ ትርሓስ ፈቓዱ ኣብ ናይ ቴክኖሎጂ መዋዕል መሃይምነት ዘይጥፍአ ዜጋ ክህሉ ከም ዘይግባእ ብምዝኽኻር ኩሉ ኣካል ሕብረተሰብ ረብሓታት ትምህርቲ ተገንዚቡ ብንቕሓት ክሰርሕ ፀዊዓ ክቡራትን ክቡራንን ቀጽሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ዕድም ዜና ወጻኢ ክንሰግር መንግስቲ ኒጀር ኣብ ሃገሩ ብፈረንሳዊ ኩባንያ ኡራኖ ክካየድ ንጸንሐ ንጥፈታት ዕደና ዩራኒየም ክቆጻጸሩ ጀሚሩ እቲ መንግስቲ ብፈረንሳውያን ኩባንያታት ክካየድ ንጸንሐ ንጥፈታት ዕደናን ዳሕሳስን ማዕድናት ብቐንዱ ከዓ ናይ ዩራኒየም ደው ከም ዘብሎ ኣብ ዝሓለፈ ወርሒ ሰነ ምግላጹ ይዝከር በዚ ድማ እዚ ኣብ ልዕሊ ኩባንያ ኡራኖ ዝተወስደ ስጉምቲ ኣካል ናይቲ ውሳኔ ምዃኑ ሰመዚ ዘምዕራብ ኣፍሪቃዊት ሃገር ኒጀር ሓቢሮም ኒጀር ኣሳት 4 ሚእታዊት ካብ ጠቕላላ ዓለማዊ ፍርያት ዩራኒየም ከም እትሽፍን እንትኾነ ግና ዝበዝሐ ኣታዊታት እቲ ክቡር ማዕድን ኣብ ሉዓላዊ ካዝናኣ ከኣቱ ከም ዘይጸንሐ ጸብጻባት ይሕብሩ ፈረንሳ ኣብ ኒጀር ክተካይዶ ጸንሐት ወታደራውን ዲፕሎማስያውን ንጥፈታት ረብሓታታ ንምውሓስ ዘቐደመ ምንባር መንግስቲ ኒጀር ዝወቅስ ኣብ መሬቱ ተዋፊሩ ንጸንሐ ሰራዊት ፈረንሳ ኣብ ዝሓለፈ ዓመት ዘውፅአ መንግስቲ ኒጀር ምስታ ኤውሮጳዊት ሃገር ንጸንሖ ጸጥታውን ወታደራውን ውዕላት ከም ዝሰረዞ ይፍለጥ ሰራዊት መንግስቲ ሶርያ ኣንጻርቶም ብኣሜሪካን ቱርክን ዝድገፉ ዕጡቃት ዘካይዶ ስርሒታት ኣስፊሕዎ በቲ ካብ ዝሓለፈ ሰሙን ዝቐጽል ዘሎ ወታደራዊ ስርሒት ወጣተኛታት ዝርከብዎም ኣሳት 2,000 ዕጡቃት ከም ዝቐተለ ዝሓበረ ሰራዊት ሶርያ ነቲ ስርሒት ብዓይነትን መጠንን ከም ዝሓይሎ ኣረድዩ ኣብ ሰሜናዊ ክፋል ከተማ ሓማ ብዝካየድ ዘሎ ስርሒት ጥራይ ልዕሊ 300 ዕጡቃት ከም እተቐትሉን ኣማይት ካልኦት ከም ዝቆሰሉን ሚኒስትሪ ምክልኻል ሶርያ ሓቢሩሎ እዚ ከምዚ ኢሉ እንከሎ ሩስያን ኢራንን ሉዓላውነት ሶርያ ንምውሓስ ዝገብርኦ ኩሉ መድያዊ ደገፍ ከም ዘስፍሕኦ ገሊፀን ኣብ ሶርያ ዝኽሰት ሽበራዊ ተርእዮታት ንጸጥታ ዞባ ማእከላዊ ምብራቕ ከይተረፈ በኣሉታ ከም ዝጸልው ዝገለጸት ኢራን ንምምካቱ ብፍቓድ መንግስቲ ሶርያ ሰራዊት ክትልእኽ ከም እትኽእል ኣሚታላ ሩስያ እውን ኣብ ሶርያ ኣብ ልዕሊ ዝንቀሳቐሱ ሽበራውያን እተካይዶ ወታደራዊ ስርሒታት ከባቢላቶ ከም ዘላ ጸብጻባት ይረድኡ ሩስያ ብፍቓድ መንግስቲ ሶርያ ካብ 2015 ኣብቲ ሃገር ወታደራዊ ተልእኾታት ተካይድ ከም ዘላ ይፍለጥ ب4 تحساس ኣብ ደቡባዊ ምዕራብ ኢራን 5.8 ሬክተር ምንቅጥቃጥ ምድሪ ተኸሲቱ በቲ ተፈጥሮኣዊ ሓደጋ ኣብ ህይወት ሰብ ዝወረደ ጉድኣት እኳ እንተዘይለ መጠናዊ ንዋታዊ ዕንወት ከም ዝወረደ ግና ሰመዚ ኢራን ኣፍሊጦም ድሕረቲ ቀዳማይ ሓደጋ ብርክት ዝበለ ድሕረ ምንቅጥቃጣት ከም እተኸስተ ዝገለጹ ሰመዚ ኢራን ነበርቲ ጥንቃቐ ክገብሩ ኣተሓሳሲቦም ኣለዉ ኣብ ኢራን ሓደጋታት ምቅጥቃጥ ምድሪ ክኽሰት ናይ ፈለማ ከም ዘይኮነ ዝጠቐሱ ጸብጻባት ብሰንኪ ሰብኣውን ንዋታውን ክሳራታት ከም ዝወርድ ይሕብሩ ኣብቲ ሃገር ኣብ 1990 ብዘጋጠመ 7.4 ሬክተር ምቅጥቃጥ 40,000 ሰባት ክሞቱን ከለዉ 300,000 ቆሲሎም ኣሳት ፍርቂ ሚልዮን ድማ ተመዛቢሎም ኣባል ሃገራት ኔቶ ንዩክሬን ዝገብሮ ወታደራዊ ደገፍ ብዓይነትን መጠንን ክብከብላ ጸሓፍቲ ኪዳን ማርክ ሩት ጸዊዑ ሚስተር ማርክ ሩት ብ4 ታሕሳስ ኣብ ብራስለስ ሚኒስትራት ጉዳያት ወጻኢ ኣባል ሃገራት ኣብ ዝሃቦ መግለጺ ዘጌት ንዩክሬን ተላኢኹ ዘሎ ደገፍ ነቲ ኩናት ንምቕጻል እምበር ንምዕዋት እኹል ከም ዘይኮነ ብምሕባር ብዝለዓለ መልክዑ ክቐጽል ኣዘኻኺሩ ነቲ መደብ ክውን ምግባር ኩባንያታት ኣጽዋር ኔቶ ኣብ ምፍራይ ወታደራዊ ንዋት ብዕቱብ ክነጥፋ ድማ ኣተሓሳሲቡ እቲ ላዕለዋይ በዓል ስልጣን ብዘይካዚ ኣባላት 200 ናይ ጃምላ ሃገራዊ እቶተን ነቲ ኪዳን ክኸፍላ ዝተበጽሐ ስምምዕ እኹል ከም ዘይኮነ ብምጥቃስ እቲ መጠን ክዓቢ ጸዊዑ ይኹን እምበር ዝበጽሐ ኣባላት ኔቶ ነቲ 200 እውን ክኸፍላ ብዘይምኽኣለን ዝዓበየ ባጀት ናይቲ ኪዳን ኣሜሪካ ክትሽፍኖ ከም ዝጸንሐት ይጥቀስ ብርክት ዝበላ ኣባላት ኔቶ ንዩክሬን ዝገብርኦ ዘለዋ ወታደራዊ ደገፍ ልዕሊ ዓቕመን እናኾነ ይመጽእ ከም ዘሎ ብምጥቃስ ከቋርጽኦ ከም ዝኽእላ ክእምታ ጸኒሐን እየን
ኣብ 2024 ጃምላ ዓለማውቶት ብ13.2 ሚእታዊት ከም ዝዓበየ ጸብጻባት ሃገራዊ ማዕከል ገንዘብን ባንኪ ዓለምን ሓቢሮም እቲ ኣሃዝ ኣብ ዝመጽእ 2 ዓመታት ተመሳሳሊ ዕቤት ከርኢ ከም ዝኽእል ዝኣመታትን ትካላት እቲ መጠን ዕቤት ትሕቲ ትጽቢት ምዃኑ ኣረድየን ኣብ 2025 ከምኡ'ውን 2026 ቁጠባ ኣሜሪካን ኤውሮጳዊ ሕብረትን ትሑት መጠን ዕቤት ከመዝግብ ቁጠባ ህዝባዊት ሪፓብሊክ ቻይና ግና ዕወታዊ ገስጋስ ከርኢ ከም ዝኽእል ኣብቲ ጸብጻብ ተኣሚቱሎም ንግዳዊ መሓነቆታት ቤናዊ እገዳታት ጸጥታዊ ዘይምርግጋእን ክሊማዊ ምምዝባልን ካብ ጠንቅታት መንቆልቋል ዕቤት ቁጠባ ዓለም ምዃኖም ክኢላታት ይሕብሩ ህዝባዊት ሪፓብሊክ ቻይናን ኔፓልን ኣብ ምዕባል ቁጠባ ዘተኮረት 9 ስምምዓት ከቲመን እቲ ብ4 ታሕሳስ ኣብ ሞንጎል ዓለዎት ሰብ መዚ ክልቲአን ሃገራት ኣብ ከተማ ቤጂንግ ዝተፈረመ ስምምዓት ምድንፋዕ ንግዲ ወፍርን ትሕተ ቅርጽን ከም ዝርከቦ ተገሊጹ ክልቲአን ሃገራት ኣብ ዝሓለፈ 9 ኣዋርሕ ዘካየድኦ መጠን ንግዳዊ ምልውዋጥ ምስ ናይ ቅድሚ ዓመት ተመሳሳሊ ኣዋርሕ ክነጻጸር እንከሎ ብ10 ሚእታዊት ይዓቢ እዚ ከምዚ ኢሉ እንከሎ ቻይናን ኔፓልን ዞባዊ ጸጥታ ንምውሓዝ ከም ዝተሓጋገዛ ኣብቲ ኣጋጣሚ ኣፍሊጠን ኔፓል ንፖሊሲ ሓንቲ ቻይና ዘለዋ መርገጺ ብምንጻር ኣብ ደሴት ታይዋን ንዝግበር ምትእትታው ከም እትቃወሞ ሓቢራ ክቡራትን ክቡራን ዜና ቀን ንዛምና ኣርእስታቱ ክዘክራኩም ዓለም ለኻዊ መዓልቲ ፍርያምነት ሓመድ ብደረጃ ሃገር ሎሚ ተዘኪራ ኣብ ዓሰብ ምስ ባህላውን ባህርያውን ውርሻታት ዘላሊ መደብ ተኻይዱ ክፍሊ ቱሪዝም ዞባ ዓንሰባ መደባቱ ንምድፋዕ ኣብ ዝሕግዝ ውጥን ዘትዩ መንግስቲ ኒጀር ብፈረንሳዊ ኩባንያ ኡራኖ ክካየድ ዝጸንሐ ንጥፈታት ዕደና ዩራኒየም ክቆጻጸሩ ጀሚሩ ሰራዊት ሶርያ አንጻርቶም በአሜሪካን ቱርክን ዝድገፉ ዕጡቃት ዘካይዶ ሰልሒታት ኣስፊሕዎ ኣብ ደቡባዊ ምዕራብ ኢራን 5.8 ሬክተር ምንቅጥቃጥ ምድሪ ተኸሲቱ ንምክትታል ከመያስገር ብስቶርት መልባት ኤርቲቪ ክሓድገኩም ብወገነይ ግን ምሸት